ሰላም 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 ብሩኻት ኣሕዋተ ኢየሱስ ክርስቶስ ጎይታዩ እዚ ሰሙናዊ ናይ ቃል ኣምላኽ መደብና እዩ ብሰሙን ንሰሙን ሰለስተ ግዜ ዝሰደልኩም ናይ ቃል ግዜና እዩ ኢየሱስ ክርስቶስ ጎይታዩ ሎሚ ድማ ሓደ ምግላፅ ናብ ሂወትኩም ክመፅ እዩ ክርስትና ኣዝዩ ቀሊል እዩ ዝብል ናይ ሎም መዓልቲ ኣርስተይ ክርስትና ቀሊል እዩ ጥራይ ዘይኮነ ኣዝዩ ቀሊል እዩ ካልኣይ ነገስት ምዕራፍ ሓሙሽተ ፍቕዲ 13 ገላውኡ ግና ቅርብ ኢሎም ኣቦየ እዚ ነቢይ ፅኑዕ ነገር እንተዝዛረበካስ ኣይ ምገበርካዮን ዶ ተሓፀብ እሞ ፅረ እንተበለካ ግዳ ከመይ ኢሎም ተዛረብዎ ብዙሓት ሰባት እግዚኣብሄር ሓደ ፅኑዕ ነገር ዝኣዘዘና ኮይኑ ዝስምዖ ሓደ ፅኑዕ ነገር በቂ ክርስትና ከቢድ እዩ ዋላ ገና እዚ ኣርስቲ እዚ ክርእዎ ከለዉ ገለገለ ሰባት ኣብን ከለዉ ከም ዝነፅጉዎ ኣይጠራጠርነይ ማለት ይነፅጉዎ እዮም ቧዕ ክርስትና ኣዝዩ ቀሊል እዩ እንታይ ይብላ ኣሎ ዝወዲ ኢሎም ከም ዝነፅግዎ ርዳእኒ እዩ ንምንታይ እዮም ከምኡ ዝገብሩ ኢለ ክሓስብ ከለኹ ቀዳማይ ነገር እግዚኣብሄር ሓደ ፅኑዕ ነገር ከም ዝሓተተና ከም ዝኣዘዘና ገይሮም ስለ ዝወስድዎ እዮም ንሱ ከዓ ኩሉ እቲ ሕጊ ኣምላኽ ግበርዎ በቂ እዚ ኩሉ ግበርዎ ክንኮኖ ዘለና ክንመላለሶ ዘለና ወላ ብሉይ ኪዳን ወላ ብሓድሽ ኪዳን ዘሎ ትእዛዛት ይርእዎ እሞ እዚ ደኣ ብጣዕሚ ከቢድ እዩ ፅኑዕ ነገር እዩ እግዚኣብሄር ሂቡና ዘሎ ኢሎም ስለዝሓስቡ ካብዚ ነገር እዚ ተበጊሶም ክርስትና ኣዝዩ ከቢድ ይብሉ ማለት እዩ ወላ እውን ኣብዚ ሕጂ እቶም ባሮቱ ንበለዓም እንታይ ንንእማን እንታይ ኢሎም እዮም ተዛሪቦ እሞ ኣቦየ እዚ ነቢይ ፅኑዕ ነገር እንተዝዛረበካስ ኣይምገበርካዮንዶ ተሓፀብ እሞ ፅረ እንተበለካ ግዳ ከመይ ኢሎም ተዛረቦ ይብል ነቢይ ኤልሳዕ ንንእማን ቀሊል ነገር ይሓቲትዎ ኬድካ ተሓፀብ እሞ ፅረ ኢሉዎ ርኢኹም ንእማን ነዚ ትእዛዝ እዚ ምእማን ጥራይ እዩ ዝፅበ ነይሩ ዝድለ ካብኡ ዘድለ ነገር ነቲ ትእዛዝ ምእማን ጥራይ እዩ ንእማን ግን ኣኽቢድዎ በዕሉ ስለዘኽበዶ በዚ ምክንያት እዚ ባዕሉ ከኽብዶ ጀሚሩ እዚ እሞ ኣይከውን እዩ ከመየለየ በዚ ክፍወስ እዚ ክኸውን ዘይክእል ነገር እዩ ክብል ጀሚሩ ማለት እዩ ክሓርቕ ጀሚሩ ሎሚ ድማ ኢየሱስ ክርስቶስ ጎይታ እዩ ኣብ ቀዳማይ ዮሃንስ ምዕራፍ 5 ፍቕዲ 3 ክንርኢ ከለና ናይ እግዚኣብሔር ቃል እንታይ ይብለና ፍቕሪ ንኣምላኽ ከዓ ትእዛዛቱ ክንሕሉ እዩ እሞ ትእዛዛቱ እውን ኣይከቢድን እዩ ይብለና ትእዛዛት እውን ኣይከቢድን እዩ ቃል ኣምላኽ ዝነግረና ናይ እግዚኣብሔር ትእዛዛት ወይ ድማ ናይ ክርስትና ሂወት ምምልላስ ኣይከቢድን እዩ ቀሊል እዩ ይብለና ኣሎ ቀሊል እዩ እዚ ኩሉ ትእዛዛት ክትገብሮስ ቀሊል እዩ ዲኻ ትብል ዘለካ እወ ብጣዕሚ ቀሊል እዩ ከመይ ኢሉ ኦኬ ከመይ ኢሉ ንዝብል መልሲ እግዚኣብሄር ነቲ ትእዛዛት ኩሉ ግበርዎ ኣይበለናን ባዕልኹም ፈፅሞ ኣይበለናን እግዚኣብሄር ዝበለና ትእዛዝ እንታይ ተይልኩምኒ እመኑ ኢሉና ኣብ ዮሃንስ ምዕራፍ 6 ፍቕዲ 28 29 ክንርኢ ንኽእል ኢና ኣብኡ ፈሪሳውያን ንጎይታ ኢየሱስ ክርስቶስ ክሓትዎ ከሎ ኢና ንርኢ ከምዚ ኢሎም ሞ ስለዚ ንሳቶም ግብሪ ኣምላኽ ክንገብርሲ እንታይ ንግበር በልዎ ኢየሱስ ከዓ ግብሪ ኣምላኽ በቲ ንሱ ዝለኣኾ ክተኣምኑ እዩ በሎም ይብለና ስለዚ ናትና ግደ ብክርስቶስ ምእማን ናትና ግደ ኣብ ክርስቶስ ምድጋፍ ናትና ግደ ንክርስቶስ ልብናን ሂወትናን ሙሉእ ትውክልትናን መሃብ እዩ ድሕሪኡ እቲ ምግባር ትእዛዛቱ ክንገብር ትእዛዛቱ ክንሕሉ ዝገብረና ክርስቶስ እዩ ባዕሉ መንፈስ ቅዱስ እዩ ማለት እዩ ናትና ግደ እቲ እዩ ኣምላኽ ክትገብር እንድሕር ትደሊ ኮንካ ግብሪ ኣምላኽ ክትገብር እንድሕር ትደሊ ኮንካ በቲ ንሱ ዝለኣኾ ምእማን እዩ ብክርስቶስ ምእማን እዩ ብቓሉ ምእማን እዩ ብካልእ ኣዘራርባ ብክርስቶስ ዝኾነልካ ነገራት ንኣብነት ብክርስቶስ ፀዲቐ ኣለኹ ፅድቂ ኣምላኽ ተቐቢለ ኣለኹ ኢልካ ክትኣምን ኣለካ ቅድስና ኣምላኽ ተቐዲሰ ኣለኹ ተቐቢለ ኣለኹ ኢልካ ክትኣምን ኣለካ ፍቕሪ ኣምላኽ ብመንፈስ ቅዱስ ኣባይ ፈሲሳላ ኢልካ እንዳኣመንካ ክተመስግን ክትዝምር ክትእውጅ ከምኡ ክትሓስብ ክትክእል ኣለካ እዚ ክትሓስብ ከለካ ፅድቂ ባዕሉ ፍሎ ክገብር ጅምር ኣብ ሂወትካ
ቅድስና ኣብ ህይወትካ ፍሎው ክገብር ይጅምር ፍቕሪ ኣብ ልብኻ ከም ዘላ ኣክኖውሌጅ ክትገብራ ከለኻ ወይ ድማ ተቐባልነት ክትህባ ከለኻ ባዕላ ኣብ ህይወትካ ኣብ ምዝራብካ ክትገሃል ትጅምር ስለዚ ብዙሓት ሰባት ክርስትና ከቢድ እዮም ዝብሉ እምነት ስለ ዘይተረድኦም ክርስትና ብምእማን ይምበር ንስኻ ኣይኮንካ ንትገብሮ ንስኻ ተኣምን እቲ ትገብረሉ ሓይሊ ድማ ይልቀቐልካ መንፈስ ቅዱስ እግዚኣብሄር ባዕሉ ድማ ኣባኻ ኮይኑ ይገብሮ ማለት እዩ እዚ ክብል ከለኹ ካልኦት ሰባት ከዓ ብኣእምሮኦም እምነት ዳኣ ከቢድ እንድዩ ብእምነት እንድሕር ኮይኑስ እምነት ከቢድ እዩ ከቢድ እምነት ክህልወካ ኣለዎ ይብሉ እዚ እውን ጌጋ ምርዳእ እዩ ምክንያቱ ነዚኦም ከምዚኦም ዓይነት ሰባት ሓንቲ ሕቶ ክሓቲ ትደሊ ጎይታ ኢየሱስ ክትቅበል ከለኻ ካብ ሲኦል ናብ መንግስተ ሰማይ ክትሳገር ከለኻ ካብ ሞት ናብ ህይወት ክትመፅእ ከለኻ ብእምነት ኢና ድሕና ኣፅዒሩ ካዶ ከቢድ ዶ ነይሩ ጎይታ ኢየሱስ ክትቅበል ከለኻስ ከቢድ ዶ ነይሩ እምነት እምነት ሲ ኣቃሊሱ ካዶ ኖ ኣይቃለሰናን እምነት ማለት ኣሚንካ ምዝራብ ሰብ ልቦ ኣሚኑ ብኣፉ ተዛሪቡን መስኪሩን ይድሕን ብለና ብኣፉ ተኣሚኑን ይድሕን ብለና ስለዚ ጎይታ ኢየሱስ ክንቅበል ከለና እቲ ዝኸበደ ነገር ካብ ሲኦል ክንወፅእ ከለና ኸማን ወላ ሓንቲ ኣይፃረናን ብልብና ኣሚንና ብቓሉ ኣሚንና ብልበና ኣሚንና ድማ ብኣፍና ተዛሪብና እዩ ስለዚ ሕጂ እውን ኣይቃልሰካን እምነት ከቢድ ኣይኮነን እምነት ኣይቃልስን እዩ እምነት እንታይዩ ብልብኻ ኣሚንካ ብኣፍካ ምእማን ንቓል ኣምላኽ ዘምሮ ንቓል ኣምላኽ ኣውጆ ንቓል ኣምላኽ ተዛረቦ ወላ ንሰባት እኮ ኣቱም ኣሕዋት ኣይገርመኩምን እግዚኣብሄር ብፍቕሪ መሊኡኒኣሎ ናይ እግዚኣብሄር ፍቕሪ ኣብ ልበይ ፈሲሱሉ ተረዲኡኒኣሎ ድሕርጂ ፍቕሪ ተፃባበዩ ድሕርጂ ክብሪ ተፃባበዩ ድሕርጂ ካባይ ፅድቂ ተፃባበዩ ኢልካ ክትእውጅ ከለኻ ኣሚንካ ስለ ትዛረቦ ዘለኻ ሲስተምካ ከይተረፈ ይሰሚ እዩ ክትዛረብ ከለኻ ኣካላትካ ከይተረፈ ይሰሚ እዩ ኣብ መዝሙር ዳዊት ምዕራፍ 45 ፍቕዲ 2 ፅሒፍዎ ኣሎ መልሓሰይ ከም ብርዒ ቅልጡፍ ፀሓፊ ኢልዎ ኣሎ ኣብ ኣካላትካ ኣብ ልብኻ ከይተረፈ እዚ ቃላት እዚ ይፀሓፍ እዩ ሽ ኣካላትካ ጅማውትኻ መትንታትካ ከይተረፈ ካሓብሩ ይጅምሩ ሽኡ እምነት ብዘይግብሪ ሙትያ ስለ ዝብል እስኻ ግን ኣሚንካ ስለ ዘለኻ እምነትካ ሓቀኛ እምነት ስለ ዝኾነት ግብሪ ክትገብር ትጅምር ክርስትና እንታይ እዩ ኣዝዩ ቀሊል ከም ንእማን ኣብ ማይ ኣቲኻ ተሓፂብካ ነፂሕካ ምውፃእ እዩ ኣብ ቃሉ ኣቲኻ ኣብ እምነት መፂኻ ኣብ ጎይታ ኢየሱስ ክርስቶስ መፂኻ ኣብ መንፈስ ቅዱስ ጥሒልካ ብብርሃን ምግላፅ እዩ ብፅድቂ ምግላፅ እዩ ብሓይሊ ምግላፅ እዩ ብጥበብ ምግላፅ እዩ ረሲቭ ዲስ ጉድ ኒውስ ራይት ናው ኢን ጂሰስ ኔም እዚ ብስራት እዚ ኣብ ኣካላትካ ኩሉ ድሃይ ይግበር በቂ እዚ ድምፂ እዚ ኣብ ኣካላትካ ኩሉ ድሃይ ይግበር እዚ ነገር እዚ ሕጂ ይረዳእኻ ረሲቭ ባይ ደ ፓወር ኦፍ ደ ሆሊ ስፒሪት ብሓይሊ መንፈስ ቅዱስ ነዚ ነገር እዚ ኣስተውዕል ኢን ጂሰስ ኔም ኮይኑልካ ኮይኑልክሎ ኢን ጂሰስ ኔም